ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? እዚ መደብ እዚ ወትሩ ኣብ ሰዓት እዚ ዝቐርብ መደብ እዩ። ዝተፈላለየ ሕቶታት ቀሪቡ ዝተፈላለየ ሽልማት ትረኽብሉ መደብ እዩ። ብቁፅሪ ቴሌፎን 12 24 74 ብምድዋል ክትሳተፉ ንሕብር። ኣብ መስመር ሰብ ኣለና። ሄሎ። ሄሎ። ሄሎ፣ መርሓባ። ሰላም። ሰላም። መን ክብል? ሸዊት፣ ሸዊት ተስፋ ኣለም። ሸዊት ተስፋ ኣለም። እወ፣ ካብ ሃይኮታ። ካብ ሃይኮታ። እወ። ሓራይ ሸዊት፣ ካብ ቀዳማይ ደረጃ ካብ ቁፅሪ 1 ክሳብ 10 ክትመርፂ ትኽእል ኢኺ። ቀዳመይቲ ደዋሊት ኢኺ። ፅቡቅ ዕድል ንምነየልኪ። ሓራይ 2። ቁፅሪ 2። እወ። እታ ሕቶ ብሓባር ክንሪኣ ኢና። ሓራይ። ናይ ባሕሬን ባጤራ እንታይ ተባሂሉ ይፅዋዕ? ናይ ባሕሬን ባጤራ። ናይ ባሕሬን ባጤራ። ሪያል? ሪያል? እወ። ኣይኮነን። ካልኣይቲ ዕድል ክበኪ። ዘይትፈልጥያ ተኾንኪ ኣሸጋሪት እያ፣ ሓቂ። እወ። ክነግረክ ዶ እታ መልሲ? ድሕሪ ክንደይ ከዓ ኢና ረኺብናያ እዛ መስመር፣ ሓደሽ ኢና ከዓ። እምቧ። እወ። ተስፋ ገብር ካልእ ግዜ ትዕወቲ፣ ግን ፍልጠት ቀሲምኪ ትኸዲ፣ ማዕለሽ። ሓራይ። ሓራይ፣ እታ መልሲ ክንሪኣ ዲናር እዩ ዝበሃል። ዲናር፣ ሓራይ። ንመጻኢ ሓራይ። ኣይትረስዕያ። ሓራይ። ሓራይ ሸዊት፣ ብሩኽ መዓልቲ። ካልእ ሰብ ኣለና። ሄሎ። ሄሎ። ሄሎ፣ መርሓባ። መርሓባ፣ መልሲ ኣብ መስመር። ኣነ ዓብዱ። መን? ዓብዱ፣ ዓብዱ። ዓብዱ መን? ዓብዱ ዑስማን። ካበይ? ካብ ባፅዕ። ባፅዕ። ማራይ፣ ዓብዱ፣ እዛ ፀወታ ትፈልጣ ኢኻ? እወ፣ እወ። ካብ ቁፅሪ 1 ክሳብ 10 ዕድል ክንበካ ኢና። ቁፅሪ 2 ተሓቲታ እያ። ቁፅሪ 5። ቁፅሪ 5፣ ኣራይ። ዓብዱ፣ ተራ ቴሌቪዥን ቁሩብ ድምፂ ኣጉድል ተቢልካላ ክትሰምዓኒ ትኽእል ኢኻ። ኣረ፣ መርሓባ። ብቴሌፎን። እታ ሕቶ ብሓባር ክንሪኣ ኢና። ኣረ። ማህደር ኑረ ነቢ ዘርእስታ መፅሓፍ መን ደሪስዋ? መንከ ናብ እንግሊዝኛ ተርጒምዋ? ኣንቢብካያ ነርካ ዲኻ እዛ መፅሓፍ ወይ ሰሚዕካያ ነርካ? እዚኣስ ኣይሰማዕኽዋን። ኣይሰማዕኻያን? ሓቅኻ ኢኻ። ቾይስ የብላን? ቾይስ የብላን። ትግርኛ ተንብብ ዲኻ? እወ፣ ትግርኛ የንብብ እየ። ትግረኸ? ትግረ የንብብ እወ። እንግሊሽ ከ? እንግሊሽ ከዓ እወ የንብብ እየ፣ 10 ዝበፅሕ ኣለኹ። ኣዎ፣ ኣይረኸብካያን ብገለ እዚኣ። ብትግረ ተተርጒማ ኣላ ግን ኣይተዘርግሐትን፣ ሓቅኻ ኢኻ። ብትግርኛ ግን ተተርጒማ እያ፣ ብኣምሓርኛ እያ ተፃሒፋ ብመሰረቱ፣ ናብ እንግሊዝኛ እውን ተተርጒማ። ጸዳደይ ሰማዕኻያ፣ ሓቅኻ ኢኻ፣ ክትረኽባ ኣይትኽእልን ኢኻ። እታ መልሲ ክንነግረካ ዓብዱ። ኣረ። ኣራይ። ተስፋዬ ገብረኣብ ኣብዚ ቀረባ እዋን ዝሓለፈ እዩ። ኤርትራዊ ደራሲ ተስፋዬ ገብረኣብ ኣብ ዜና እውን ንሞቱ ዝምልከት ዜና ነይሩ። ብኣምሓርኛ ደሪስዋ። ኣቶ ኣለም ሰገድ ተስፋይ ድማ ናብ እንግሊዝኛ ተርጒምዋ። ኣብዚ ቀረባ እዋን እያ ተመሪቓ። ኦኬ። ሓራይ፣ ታሪኻዊት መጽሓፍ እያ እዛ መጽሓፍ እዚኣ ግን፣ ብዙሕ ነገር ኣለዋ። እንተ ደኣ ረኺብካያ ተንቢብካያ ብዙሕ ነገር ክትረኽበላ ኢኻ። ሓራይ። ሓራይ ዓብዱ፣ ነመስግነካ። ናብ ካልእ ሰብ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። እወ። ራህዋ። መን ክብል? ራህዋ? እወ። ራህዋ መን? ራህዋ ብርሃነ። ራህዋ ብርሃነ። ካበይ ኢኺ? ካብ ዓዲ ቀይሕ። ዓዲ ቀይሕ። ካብቲ ኮሌጅ ወይስ ካብቲ ከተማ? ኣብ ከተማ እየ። ካብቲ ከተማ። ሕራይ፣ ከመይ ኣሎ ዓዲ ቀይሕ? ጽቡቕ፣ ደሓን። ንዓንዲ። ሕራይ፣ እንተ ደኣ ቴሌቪዥን ድምፂ ኣጉድል ኣቢልክላ ብቴሌፎን ክሰምዕኒ ትኽእል ኢኺ። እሺ፣ ኣትሒተ ኣለኹ። ሕራይ። ስለዚ ቁፅሪ 2ን ቁፅሪ 5ን ተሓቲተን እየን። ቁፅሪ 4። ቁፅሪ 4። ምስ ታሪኽ ምትእስሳር ኣለዋ እዚኣ። ታሪኽ ኣይኮነትን፣ ምስ ልምዓት፣ ይቕሬታ፣ ምትእስሳር ኣለዋ። ሰምዕኒ ኣለኺ ራህዋ? እዎ፣ ሰምዐካ ኣለኹ። ሕራይ፣ እታ ሕቶ ብሓባር ክንሪኣ። እሺ። ደድሕሪ ፍሽለት ወራራት ወያነ ኣብ ጉንበት 2002 ዝተኣወጀ ሃገራዊ ወፍሪ ልምዓት እንታይ ተሰሚዩ? እስከ ሕቶ ድገመለይ ባ። ደድሕሪ ፍሽለት ወራራት ወያነ ኣብ ጉንበት 2002 ዝተኣወጀ ሃገራዊ ወፍሪ ልምዓት እንታይ ተሰሚዩ ወይ እንታይ ይበሃል? ወፍሪ እንታይ ይበሃል? ወፍሪ ከምዚ እዩ ይበሃል። እስከ ቁሩብ ክሓስብ። ሰብ እስከ ቁሩብ። እንተ ደኣ ረኺብክያ ናይ 110 ካርድ ሽልማት ይኽልወኪ። እሺ፣ ሕራይ። ኣለኹ ዶ? እወ፣ ኣለኹ። ትሓስቢ ኣለኺ ስጋብ ሕጂ? ይሓተላ ኣለኹ እስከ። ወፍሪ። ሕቶ እባ ቁሩብ። ናይ መወዳእታ ክደግመልክ እንዴ፣ ቅልጥፍ ኢልክ መልስ እያ፣ ግዜ ክህበኪ እየ ድሕሪኡ፣ ውሑድ ካልኢት። ደድሕሪ ፍሽለት ወራራት ወያነ ኣብ ጉንበት 2002 ዝተኣወጀ ሃገራዊ ወፍሪ ልምዓት እንታይ ተባሂሉ ይጽዋዕ ወይ እንታይ ተሰሚዩ? ስለዚ 20 ካልኢት ክህበኪ እየ እዚኣ። ሓምላይ ወፍሪ። ሓምላይ ወፍሪ ኮነትን ኣጆኺ። 20 ካልኢት ኣለኪ ግዜ፣ ሕጂ ክትጅምር ከላ ብሓባር ክንሪኣ ኢና። እታ መልሲ ልምዓት ወፍሪ። ኣይመለስክያን። ወፍሪ ዋርሳይ ይከኣል እያ ትብል። እሺ። ካልእ ግዜ ትዕወት ተስፋ ንገብር። የቐንየልና። ሕራይ ራህዋ፣ የቐንየልና። ናብ ካልእ ሰብ ክንሰግር ኢና። ሄሎ። ሄሎ። መርሓባ። ሄሎ ፔተር፣ ከመይ ውዒልካ? ደሓን ዶ ውዒልና? መን ክብል? ሰላም ሰላም፣ ኢሳያስ። ኢሳያስ? ኦ፣ ኢሳያስ። ኢሳያስ መን? ኢሳያስ ብርሃነ። ብርሃነ ካበይ? ካብ ማይ ነፍሒ። ማይ ነፍሒ። ተምሃራይ? ተምሃራይ፣ ኦ። እንታይ ዲፓርትመንት? ማሪን። ማሪን። ማሪን፣ ኦ። እንታይ ኢኹም ተጽንዑ? መርከብ ጠፊእካ ዶ? መርከብ? መርከብን ባሕርን። መርከብ ከ ኣለኩም? ዋ። ኣብቲ ኢንጂነሪንግ ማለት ድዩ? ኦ፣ ማሪን ኢንጂነሪንግ። ማሪን። እንታይ ኣሎ ፊልድስ ኣብኡ? ከመይ ማለት? እንታይ እንታይ ተጽንዑ ማለት እዩ? ከም ዝበልካ ኢንጂነሪንግ ኣለዎ በይኑ ድዩ? ማሪን ኢንጂነሪንግ ድብል ዲፓርትመንት በይኑ? ኦ፣ ጽቡቕ ኣለኻ። ካልእ ኸ? ኮንስትራክሽን ኩሉ ኣሎ። ኩሉ ዘጠቓልል። ኩሉ የጠቓልል። ናይ መካኒክ ኣትዎ፣ ሓንሳብ ናይ ኤሌክትሪክ ኣትዎ። ናይ ባሕሪ? ኦ፣ ኩሉ እዩ ዝኣትዎ። ኣራይ፣ ጽቡቕ ዕድል ንምነየልካ። ምስ ባሕሪ ተኣሳሰረ ሕቶ ክበጽሓካ ተስፋ ንገብር። ኣሜን። ኣራይ፣ ካብ ቀዳማይ ደረጃ ቁጽሪ 2ን 4ን 5ን ተሓቲተን እየን። ካልእ ክትመርጽ ትኽእል እያ። ሓደ እስከ እንድያሞ ንኺዳ። ቁጽሪ 1? ቁጽሪ 1 ንኺዳ። ሓራይ፣ እዛ ቁጽሪ 1 ምስ ባሕሪ ምትእስሳር የብላን። እው፣ ደሓን ክንምልሶ ኢና፣ ንኺድ ደሓን። ግን ክትምልሳ ኢኻ ዝብል ገምጋም ኣለኒ። ክንደይ ዓመት ኢኻ ትምሃር? ራብዓይ፣ ራብዓይ። ራብዓይ። ክንደይ ዓመት ኢኹም ትምሃሩ ማሪን? 4 ዓመት ዲኹም ትምሃሩ? ሓሙሽተ። ሓሙሽተ። ኢንጂነሪንግ። ኦ። ዲግሪ። ዲግሪ፣ ኦ። ክንደይ ሰባት ኣለኹም ኣብታ ናትካ ዲፓርትመንት? 20። 20 ተምሃሮ ኢኹም። ኦ። ስለዚ 20 ብዲግሪ ተመረቑ መንእሰያት ክህልዉና እዮም ማለት ኢና ዓመታ። ዓመታ ተሓሰብካ ኢኻ። ራይት፣ ተሓቶ በል ንኸይድ። ክንሪኣ። ኣሜሪካ ኢልና፣ CIA እንድሕር እንተ ደኣ ኢልና፣ እስራኤል ኢልና እንታይ ንብል? ኣሜሪካ ኢልና፣ CIA እንተ ደኣ ኢልካ፣ እስራኤል ኢልካ እንታይ ትብል? ሄሎ፣ ሄሎ፣ ኢሳያስ፣ ሰምዓኒ ኣለኻ? እታ ሕቶ ብንጹር ሰሚዕኻያ? ኣሜሪካ ኢልካ ሲኣይኤ እንድሕር ኢልካ? እዋ፣ እስራኤል ኢልካ እንታይ ትብል? እስራኤል ኢልካ እንታይ ትብል? ኣሜሪካ ሲኣይኤ። ሙሳድ፣ ሙሳድ። ሙሳድ። ኣይሰማዕኳን። ሙሳድ፣ ሙሳድ። ሞሳድ? ክንሪኣ ኢና እታ መልሲ። ሓራይ። ቲቪ ትርኢ ኣለኻ ዲኻ? ኖ፣ ዘይብልና። የለን ቲቪ። ሞሳድ ቅኑዕ መልሲ። ሓራይ፣ 110 ኣውሒስካ ኣለኻ ኢሳያስ። ወይስ ቤተ? እንተ ደኣ ንቐጽል ኢልካ ኣብ ካልኣይ ደረጃ። እንዲያሞ ንቐጽል። ሎማዓንቲ ዝሓተት ዝደወሉ ሰለስተ ሰባት ቅድሜኻ ናብ እዛ ካልኣይቲ ደረጃ ኣይሰገሩን። ደሓን ባዕልና ንሰግሮ። ንስኻ ኢኻ ሰጊርካ ዘለኻ። ተስፋ ገብር ሕጂ እውን ትዕወት። ክንቅጽል ኢና ኣብ ካልኣይ ደረጃ ካብ ቁጽሪ 1 ክሳብ 10። 7። ቁጽሪ ምረጽ። ቁጽሪ 7። ቁጽሪ 7 ምስ ታሪኽ ምትእስሳር ኣለዋ። ከነንብባ ኢና ብሓባር። ኮይ። ኣብ ሓምለ 1977 ኣብ ሓደ ዕለት መጥቃዕቲ ተኻይዱለን ብሓንሳብ ናጻ ዝወጻ ከተማታት ኤርትራ መነመን እየን? 1977 ኣብ ሓደ ዕለት፣ ኣብቲ ወርሒትስ ኣብ ሓንቲ መዓልቲ ማለት እዩ። ናብ ክልተ ከተማታት መጥቃዕቲ ተኻይዱ፣ ክልቲኤን ከኣ ናጻ ወጺኤን። ኣንተ? 1977 ዲኻ ኢልካኒ? እወ። እስከ ሓሳብ፣ እስከ ሓሳብ ዕድል ሃበና። ኣራይ። ክንደይ ካሊት ዕድል ክንህብ? እዋ፣ ሓሳብ። ሓሳብ። ናቕፋ ሓንቲ ዶ ትኸውን? ናቕፋ ምስ መን? ናቕፋ ምስ መን? ክልተ እያ፣ ክልተ ከተማታት እያ ትብል ዘላ። ክትነግረኒ ኣለካ ክልቲኤን። እታ ካልኣይቲ ክረኽባ ኣለኒ ማለት ድዩ? እታ ካልኣይቲ ክረኽባ? ናቕፋ እውን ረኺብካዮ ኣይበልኩኻን እኮ። ኣረ፣ ሓንሳብ። ግን ክልቲኤን ክትነግረኒ ኣለካ ማለት እየ። ሓንቲ ክትደግመልካ ሕቶ? ክደግመልካ? ሓራይ፣ ካሊኢት ከኣኒ ክህበካ እየ፣ 30 ካሊኢት ክንህበካ ኢና ምሳኣ። ሓራይ? ሓራይ። ኣብ ሓምለ 1977 ኣብ ሓደ ዕለት መጥቃዕቲ ተኻይዱለን ብሓንሳብ ናጻ ዝወጻ ከተማታት ኤርትራ መነመን እየን? መንደፈራን ደቀምሓረ? ኣይኮናን። ማለት ክልቲኤን ኣይኮናን። ሓንቲ ረኺብካያ ኣለኻ። ሓንቲ ዕድል ክበካ እንዴ? ሓንቲ ዕድል ክበካ እየ። ምኽንያቱ ሓንቲኤን ረኺብካየን ስለ ዝበልኩኻ። ካብ መንደፈራን ደቀምሓረ ማለት ድዩ? ካብ ክልቲኤን ሓንቲኤን ረኺብካ ኣለኻ። ሓንቲ ኢኻ ተጋጊኻ። ከረን ደቀምሓረ መንደፈራን ሓንቲ ላይ ዶማ። ሓንቲ ላይ ኢልና ያው 25 ካሊእ ተሪፉካ ኣሎ። ኣፍዓበት? ከረን? እሞ ኣየነይቲ እያ እታ ሓንቲ? ክልተ ክትጠቕሰለይ ኣለካ እኮ። ከረንን ደቀምሓረ። ኣንበሳ፣ ኣጋጣሚ ረኺብካያ። ቅኑዕ መልሲ። Yes, yes, yes. Thank, thank, thank. ከመይ ኢሉ መጺልካ? ዘገርም እዩ። እዋ፣ እዋ፣ ርእሲ ኣሎ። ኣጋጣሚ፣ ርእሲ ኣሎ? ርእሲ ኣሎ። ደሞ፣ ንኺድ። ኣራይ፣ ጽቡቕ። እሞ 330 ኮይኑልካ ኣሎ። ሰላም ጌርካ ገንዘብካ ምእካብ ይሕሸካ። ኖ፣ ኖ፣ ክንቅጽል ኢና። ክንቅጽል ኢና? እዋ፣ ንቅጽል። ኣራይ። እሞ ሓንጎል ጥራሕ ዘይኮነስ መዓንጣ እውን ኣሎ። ኣሎ፣ ኣሎ። ኩሉ ኣሎ። ኣራይ፣ ናብ ሳልሳይ ደረጃ ክንከይድ ኢና። እዚኣ ተተዓዊትካ 660 እዩ ክኸውን ሽልማትካ። ተራ ዘይመለስካያ ግን? ኣራይ። ተራ ዘይመለስካያ? ሰለስተ፣ ቁጽሪ 3 ነው። ቁጽሪ ክንደይ? 3። 3፣ ኣራይ። ተራ ዘይመለስካያ 110 እዩ ክኸውን ሽልማትካ። እዎ። ቁጽሪ 3 ብዙሕ ተሸግር ኮይኑ ኣይስማዓንን። ናይ ሕጊ ተምሃሮ ኣለውኹም ድዮም ኣብኡ? ኣብ ኣስመራ እዮም፣ ሓቀይ? ኣብ ኣስመራ እዮም። ኣብ ዩኒቨርሲቲ ኣስመራ እዮም። እሞ እዚኣ ምስ ሕጊ ምትእስሳር ኣለዋ። ኣረ። ተስፋ ገብር ትዕወት። ክንሪኣ ኢና እታ ሕቶ። ኣረ። ኣብ መንጎ ጠበቓን ኣኽባር ሕግን እንታይ ፍልልይ ኣሎ? ጠበቓን ኣኽባርን ሕግን? ኣዎ። እስከ ሓንሳብ። ሰሚዕኻዮ ትፈልጥ ዲኻ? ኣኽባር ሕጊ ገለ ክበሃል? እዋ። ጠበቓ ግድን ሰሚዕኻዮ ኣለኻ። ኣኽባር ሕጊ ፖሊስ እዩ። ሶሪ። ናይ ተኸሳሲ እንታይ ቃል? ርግእ ኢልካ፣ ቀስ ኢልካ፣ ጽቡቕ ጌርካ መልሰለይ። ሓራይ? ናይ ተኸሳሲ ኣፈኛ ጠበቃ በሃል። ናይ ተኸሳሲ? እዎ። ኣኽባሪ ሕጊ ኸ? ኣኽባሪ ሕጊ ኸ ነቲ ሕጊ ወኪሉ ዝዛረብ ሰብ ዶ ከይከውን? ቀሪብካ እንዲኻ? ተናኺፍካ ኣለኻ፣ ግን ከተጽፍፋ ኣለካ። ምኽንያቱ እዚኣ ናይ መወዳእታ እንድያ። 660 ኢና ኸዓ ክንበካ። ጽንሕ ሓሳብ ክነስተኻኽላ ኢና ጽቡቅ ጌርካ። ኣስተኻኽላ ጽቡቅ ጌርካ። ክንደይ ግዜ ክበካ? ሓሳብ። ክንደይ ካሊት ክበካ? ኢሳያስ ኣለኻ ዶ? ኣረ፣ ይሰማዓካ ኣለኹ። ኣኽባሪ ሕጊ ዝበሃል፣ ኣንጻር ተኸሳሲ ቀሪቡ፣ ንሕጊ ዝጣበቕ ሰብ፣ ኣኽባሪ ሕጊ ይበሃል። ጠበቓ ዝበሃል ድማኒ ንተኸሳሲ ደጊፉ፣ ነቲ ዘሎ መቕጻዕትታት ከጓድል ወይ ነቲ ዘሎ ክሲ ንኽጎድል። ከም መልሲ ክንሓስባ ኢና፣ ከም ሙሉእ መልሲ። የስ፣ የስ። ንሓስባ ኢና። ግን ረኣያ እታ መልሲ፣ ጽቡቅ ጌርካ ኣስተውዕለላ እታ መልሲ። እንታይ ድብል? ኣኽባር ሕጊ ንመንግስቲ ወኪሉ ይካታዕ ኣብ ቤት ፍርዲ ማለት እዩ። ጠበቓ ኸኣ ንውልቀ ሰብ ወኪሉ እዩ ዝካታዕ። ሕጂ ግድን ተኸሳሲ ጥራሕ ክኸውን ኣለዎ ማለት ኮይኑ ኣይስምዓንን። ጠበቓ ከሳሲ እውን ጠበቓ ክገብር ዝኽእል ኮይኑ፣ ስምዓኒ። ስለዚ፣ 660 ነቲ መሰረታዊ ነገር ስለ ዝመለስካዮ፣ 660 ሽልማት ሂብናካ ኣለና። ኢሳያስ ብርሃነ፣ ኣብ ትምህርትኻ ዓወት ንምነየልካ። ኣሜን፣ ኣሜን፣ ምስ ጀምዓ የቐንየልና። ኣረ፣ ኣረ። ናብ ካልእ ሰብ ቅድሚ ምስጋርና፣ ብዚ መደብ እዚ ብደንደን ሚድያ ብቐጥታ ዝፍኖ መደብ እዩ። ኮመንትስ ኣለዋና ከነንብበን ኢና። እዛ መልሲ ኣብ መስመር ትብል ፓይ ኣልፋ ዝበሃል እዩ። እዛ መልሲ ኣብ መስመር ትብል መደብ ከምቲ ኩሉ ሰብ ዝብሎ ኣዘናጋዒት መደብ ምዃና ዘማትእ ኣይኮነን። ኣነ ግን ኣብዚ ኣሜሪካ፣ ኣብ ሰሜን ኣሜሪካ ዝቕመጠሉ እዛ መደብ ተበርክቶ ዘላ ቁሩብ ክነግረኩም ኢልና ኣሎ ፓይ ኣልፋ። ብስራሕ ምኽንያት ካብቲ ዝቕመጦ ቤይ ኤርያ ናይ ካሊፎርኒያ ናብ ሚኔሶታ፣ ቺካጎ፣ ዳላስ፣ ኣትላንታ ከምኡውን ኒውዮርክ ከባቢ ዝዛወር እየ። ኣብ ዝተፈላለየ ግዜ ድማ ኣብቲ ዝገሽክዎ ኤርትራውያን ንምርካብ ናብቲ ናይ ከባቢ ማሕበረኮም ይዛወር እየ፣ ይኸይድ እየ። እቲ ዝገርመኒ ኣብ ክልተ ማሕበረኮም መንእሰያት ንኣሽቱ ቆልዑ ኤርትራውያን ኣብ ስደት ዝተወልዱን ብንእስነቶም ዝመጹን ተኣኪቦም ክዕዘቡን ንሓድሕዶም እናተኻትዑ ክምልሱ ተዓዚበ ኢሉ ኣሎ። ኣብ ሚነሶታን ቺካጎን። ኣብ ቤይ ኤርያ ድማ ገለ ግዱሳት ነቶም መንእሰያት ቅኑዕ መልሲ ዝመለሱ 10 ዶላር፣ 20 ዶላር፣ 30 ዶላር እናሃቡ መተባብዒ ይህብዎም እዮም። እዚ መደብ እዚ ኸኣ ኣብ ደገ ንዘሎ ኤርትራዊ ሃገሩ፣ ባህሉ፣ ታሪኹ ብዘዘናግዕ መንገዲ ከተስርጸሉ ትጻወቶ ዘላ ተራ ቀሊል ኣይኮነን ኢሉና ኣሎ። ነመስግነካ። ሓደ ካብ ዕላማታትና ንሱ እዩ። ኩሉ ሰብ ፍልጠቱ ንኸዕቢ ብግቡእ ተታሒዛ ኣላ ማለት እዩ። ኣብቲ ዘለኻዮ ቦታ ነመስግነካ ተገዲስካ ስለ ዝጸሓፍካልና። ተመሓሪ ድማ፣ ብትገብሮ ዘለኹም ሓፈሻዊ ፍልጠት ብጣዕሚ ኣገዳሲ እዩ። ምኽንያቱ መንእሰያትና ጥራይ ኣብ ውሽጢ ሃገር ዘለዉ ዘይኮኑ፣ ኣብ ደገ ተወሊዶም ዝዓበዩ እውን ኣገዳሲ ስለ ዝኾነ ክቕጽል ከም ዘለዎ ንላቦ። ንተዓዘብትን ተኸታተልትን ድማ ሳብስክራይብ፣ ላይክ፣ ሼር ጌርና ነዚ መደብ ፍልጠት ዛራ ዝኾነ ነሰስኖ ሓደራ ብል ኢሉሎ ተመሓሪ። ነመስግነካ። ካልኦት ሰሚዖም ከም ዝድበልካዮ ላይክ፣ ሼር ክገብሩ ተስፋ ንገብር። ወዲ ከባሪ ክብረኣብ ድማ፣ ጀምዓ ዘለዋ መልሲ ማራይ ኬፍ ዘለዋ መስለኒ። ብፍላይ ምስ መለሱ ዘሎ ስምዒት ክምልሱ ከለዉ ኣብ ገዝኦም ኮይኖም ብዙሓት ኮይኖም ክምልሱ ነተባብዕ ኢና ንሕና። ስድራ ክኾኑ ይኽእሉ፣ ኣዕሩኽ ክትኮኑ ትኽእሉ፣ ተኣኪብኩም ይህን ሚህን ተባሂልኩም ሕቶታት እንተ ደኣ መሊስኩሞ፣ ንሕና እውን ንድግፎ ኢና። እቲ ሆ ምባል፣ እቲ ዘሎ ስምዒት፣ እቲ ዘጣቕዕዎ ኸኣ፣ ማራ ኬፍ ኣለዎ ኢሉ ኣሎ ወዲ ከባሪ ክብረኣብ። ነመስግነካ። ፎሎው ሃርት ድማ፣ ኣዳለውትን ኣቕረብትን የቐንየልና ኢሉና ኣሎ። ነመስግነኩም። ጸኒሕና ክንምለስ ኢና ምስ ካልእ ናይ ኮመንትስ ኣብ ዩቲዩብ ትሰዱልና። ሕጂ ግን ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። ደሓን ዶ ውዒሎም? ግርም ግርም፣ መን ክብል? ሮቤል እበሃል። ሮቤል መን? የማነ። ሮቤል የማነ ካበይ? ካብ ሳዋ። ካብ ሳዋ። እዋ። ሕራይ ሮቤል፣ ትዕወት ተስፋ ንገብር። ኣብ ቀዳማይ ደረጃ ቁፅሪ 3፣ 6፣ 7፣ 8፣ 9፣ 10 ኣለዋ። ሓንቲ ምረፅ። 8። 8። ሓራይ እቲኣ ሕቶ ብሓባር ክንሪኣ ኢና። ትርኢ ኣለኻ ዲኻ ቲቪ? እወ፣ እወ። ሓራይ። ሕማም ዓሶ ብመንከስቲ ጣንጡ እዩ ዝመሓላለፍ። ኩለን ጣንጡ ግን ዓሶ ኣየመሓላልፋን እየን፣ ሓቀይ? እወ። ዓሶ ተመሓላልፍ ጣንጡ እንታይ ትበሃል? ስም ኣለዋ። ኣናፊለስ። ኣናፊለስ። ቁኑዕ መልሲ። ተባዕታይ እዚኣ ኢልዋ ዝወዲ፣ እዛ ሕጂ ዘጣቃዕኩማ ኬፍ ኣለዋ ክብል ፀኒሐ። ናይ ጀምዓ። ናይ ጀምዓ ልክዕ። እወ። ተባዕታይ ጣንጦ ዓሶ ኣየመሓላልፍን እዩ፣ ሓቀይ? እወ። ኣወ። በዓል ቺኩንጉያ፣ ደንግ ፊቨር ወይ ድማ እዚ የሎ ፊቨር ዝበሃል ተመሓላልፍ ጣንጡ ኸ ኣላ። ኣደስ ኣጂፕቲ ትበሃል። ንእግረ መንገድኻ ማለት እዩ። እወ፣ ፅቡቅ ኣሎ። ሕራይ ሮቤል፣ 110 ኣውሒስካ ኣለኻ። ኣኽለና ዶ ወይስ? ንቐፅል፣ ንቐፅል። ንቐፅል፣ ንቐፅል። ሕራይ ኣብ ካልኣይ ደረጃ ከይድና ኣለና። ኣብ ካልኣይ ደረጃ ብዘይካ ቁፅሪ 7 እወ። መርፅ ትኽእል ኢኻ። 8። 8 ሕጂ እውን። እወ። ሓራይ፣ ናብታ ሕቶ ክንከይድ ኢና። ምስ ወራር ምትእስሳር ኣለዋ። እታ ሕቶ ትሪኣ ኣለኻ? እወ፣ ሰምዓካ ኣለኹ። መርኣይ ከትሪኣ ኣለኻ? እወ፣ ሪኣ ኣለኹ። ሓራይ፣ ብ13 ግንቦት ጃንዳ ወያነ ኣብ ልዕሊ ኤርትራ ብወግዒ ወራር ምስ ኣወጀ፣ ተበግሶ ሰላማዊ ዘተ ዝወሰዳ ቀዳሞት ክልተ ሃገራት መነ መን እየን? ኣለኻ ዶ ሮቤል? ኣለኹ፣ ኣለኹ። ሓራይ። እታ ሕቶ ንፅርቲ ድያ? እወ፣ እወ። ቻይናን ሩስያን። ኣይኮናን። ኣርኪብካ ኣሎ ዲኻ? እቲ ዘተ ክግበር፣ እቲ ዘተ ክበሃል ከሎ፣ እቲ ወራራት ምስ ተጀመረ። ብዙሕ ኣይኮና ንበርዎ። ብዙሕ ኣይኮና ንበርዎ። ንእሽተይ ኢኻ ነርካ? እወ፣ ንእሽተይ ኢና ነርና። ሓቃ፣ ከም ታሪክ ደሓን ሕጂ ትፈልጦ። ቀዳማይ ወራር ድዩ? እወ፣ ምስ ተጀመረ ቀዳማይ ወራር። ኣለኻ ዶ? ኣለና፣ ኣለና፣ ንሓስበላ እንዳለና። ብምሉኦም ኣብኣ ዘለዉ ክፈልጥዋ ኣይከኣሉን። ኣይፈለጥዋ። እሞ ግዜ ክንበካ ኢና፣ 20 ካልኢት። ኣራሽ። ቀልጢፍኩም ክትምልስዋ ክትክእሉ ኣለኩም ማለት እዩ። ሮቤል? ጀርመንን ሊብያን። ብፀሓየን በል ኩለን ሃገራት። ዩጋንዳ። ዩጋንዳ ኣይኮነትን። ደሓን፣ ካብቲ ዓለም ስናበይ ትላ። ናብ ቅናት ላዕሊ። ኣንፈታት ሕዚ። መሪሕና፣ መሪሕና ክንወስደካ። ተሓባበረና ወሩ። እታ መልሲ መፅያ ኣላ፣ ራእይዋ በሉ። ውይ። ፈረንሳ? ኣይረኣኻያን ኣለኻ? ኣይመፀትን ኣላ ፈረንሳ? ኣብ ሳተላይት ስለ ትርኢ ዘለኹም። እዎ። ገለ ካልኢታት ኣለዋ እንድዩ። ክንደይ ካልኢት በፂሓ ኣላ ባኹም? እዎ። ሕጂ ርኢኹማ? ኣሜሪካን ሩዋንዳን። ኣሜሪካን ሩዋንዳን። እዩ። ሮቤል፣ እዎ። ስናይ ይቕሬቱ፣ ካልእ ግዜ ትዕወት ተስፋ ንገብር። ኣራሽ። ብሩኽ መዓልቲ። ካልእ ሰብ ኣብ መስመር ኣለና። ሄሎ። ሄሎ። መርሓባ። መልሲ ኣብ መስመር። እዎ። መን ክብል? ከመይ? ሴም። ሴም። እዋ። ሴም፣ ሴም መን? ሴም ተስፋ ማርያም። ተስፋ ማርያም። ካበይ ኢኻ? ካብ ሓመልማሎ፣ ኮሌጅ ኦፍ ሓመልማሎ። ኦ፣ ናይ ኮሌጅ ሎማዓንቲ ካልኣይ ትደዋል ኣለኻ። ኣቐዲሙ ኢሳያስ ካብ ማይ ነፍሒ ደዊሉ ነይሩ፣ ካብ ማሪን። ኦ፣ ርእየ። 660 ወሲዱ ርኢኻ ኢኻ። ስለዚ ንስኻ እውን ከምኡ ክትወስድ ተስፋ ገብር። እዋ። ቁሩብ እስኪ ላለየና ብዛዕባ ሓመልማሎ፣ ኣብ ምንታይ ዲፓርትመንት ኢኻ ዘለኻ? ሓመልማሎ ኣብ ፉድ ሳይንስ ኤንድ ቴክኖሎጂ። ፉድ ሳይንስ ኤንድ ቴክኖሎጂ። ኦ። ብዲግሪ ዲኻ ክትምረቕ? ዲፕሎም? ኦ፣ ሰርቲፊኬት? ዲግሪ። ብዲግሪ። ዲግሪ። ክንደይ ዓመት ትመሃሩ? ኣብዚ ሰከንድ ይር ማለት። ሰከንድ ይር ኣለኻ? ኦ። 4 ዓመት ዲኹም ትመሃሩ? ኦ፣ 4 ዓመት። እንታይ ዘጠቓልል እቲ ዲፓርትመንት ናትኩም? እንታይ እንታይ ኢኹም ትመሃሩ? ሕፍሽ ኣቢልካ። ባዮቴክኖሎጂ፣ ማይክሮባዮሎጂ፣ ገለ ፉድ ፕሪዘርቬሽን፣ ገለ ብዙሕ ዝበለ ዲፓርትመንት ኣለዋ። ኮርስ ማለት እዩ። ብዛዕባ ፕሪዘርቬሽን ናይ ምግቢ ገለ ኢኻ ኣስፋሕ ኣቢልካ ትመሃር ገለ ማለት። ምግብስ ከመይ ከይተባላሸወን ነዊሕ ከመይ ገይሩ ጸንሕ? እዋ፣ በቲ ሞደርን ወይ ማለት እዩ። ትራዲሽናል ወይ እዚ ናይ ኣዴታትና ገለ ገለ በቲ ምዕብል ዝበለ ወይ። ኣገባብ። ጽቡቕ። ምግብና ዝዕቅበልና ከማኻ ይብዝሑ። ኣራይ ሴም፣ ናብ ቀዳማይ ደረጃ ሕቶ ቁጽሪ 3፣ 6፣ 7፣ 9፣ 10 ኣለዋ። ተስፋ ገብር ትዕወት፣ ሓንቲ ምረጽ። ኣራይ፣ ቴንክ ዩ። መበል ቁጽሪ 10። ቁጽሪ 10፣ ኣራይ። ቁጽሪ 10 ምስ ባህሊ ምትእስሳር ኣለዋ። ሙሃድ እዩ እዚኣ ሕቶ ሂቡና ካብ ኮሚሽን ባህልን ስፖርትን። ንዕኡ በዚ ኣጋጣሚ ነመስግኖ። እታ ሕቶ ናባኻ ከነብላ። ኣራይ። ምርጫ ኣለካ እንዲ ሓንቲ እያ ትዓድል፣ ሕራይ? ኣራይ። ተጠንቂቕካ መልሳ። መርዓት ናብ እንዳ ወዲ ክትከይድ እንከላ፣ ኣብቲ ያታዊ ሕብረተሰብ ማለት እዩ፣ ኣበየናይ መጽዓኛ ተሰቒላ ትኸይድ? ያታ ክትብል ጸኒሕካ ሓቂ ኣብቲ ምዕቃብ። ሀ ኣድጊ፣ ለ ፈረስ፣ ሐ በቕሊ፣ መ ገመል። ኣራይ፣ እስከ ተን ቾይስ ድገመለይ። ኣድጊ፣ ፈረስ፣ በቕሊ፣ ገመል። ኣራይ፣ በቕሊ። በቕሊ፣ ቁኑዕ መልሲ። ቁኑዕ መልሲ፣ ከም ትምልሳ ፍልጥቲ እያ ነይራ እዚኣ። እወ። ሓራይ ሴም፣ እንተ ደኣ ንቐጽል ኢልካ? እወ፣ ቀጽል እየ። ክንቀጽል ኢና። እንተ ደኣ ሕጂ ተዓዊትካ፣ 220 ክውሰኽ እዩ ኣብቲ ሽልማትካ። ምስታ 110 ድሮ ተዓዊትካ ዘለኻ፣ 330 ክኸውን እዩ ማለት እዩ። እወ። እንተ ደኣ ዘይተዓወትካ ግን፣ እታ 110 እውን ክትጠፍእ እያ። ኣይ፣ ክዕወት እየ፣ ክዕወት። ስለ ርግጸኛ ዲኻ ክንቅጽል? እወ፣ ርግጸኛ ኢና። ጀማዓ ሙሉእ ኢና ድልዋት። ጽቡቕ፣ ጽቡቕ። ተደጋጊፍኩም ክትቅጽልዋ፣ ክትምልስዋ ትኽእሉ ኢኹም። ብዘይካ ቁጽሪ 7ን 8ን። ቁጽሪ 4። ቁጽሪ 4። ሓራይ፣ ሕጂ እውን ምርጫ እያ መጽያትካ ዘላ። ሓንቲ ዕድል እያ ዘላትካ። ካብዞም ዝስዕቡ ቅያታት ክንሪኣ ኢና ብሓባር። ካብዞም ዝስዕቡ ቅያታት ኣብ ወርሒ መጋቢት ዝተፈጸመ ጥቀስ። ኣብ ወርሒ መጋቢት ዝተፈጸመ ማለት እዩ። ሀ ሓርነት ናቕፋ፣ ለ ምድምሳስ ናደው እዝ፣ ሐ ህልቂት ወያነ ኣብ እግሪ መኸል፣ መ ኩለን። እታ ሕቶ ድገመለይ። ካብዞም ዝስዕቡ ቅያታት ኣብ ወርሒ መጋቢት ዝተፈጸመ፣ ኣብ ወርሒ መጋቢት ዝተፈጸመ ቅያ ኣየናይ እዩ? እያ እታ ሕቶ። ሀ ሓርነት ናቕፋ፣ ለ ምድምሳስ ናደው እዝ፣ ሐ ህልቂት ወያነ ኣብ እግሪ መኸል፣ መ ኩለን። ኩለንሲ ኣብ ጉንበት፣ ኣብ መጋቢት እየን ተፈጺመን እያ ትብለካ ደላ መ። ሓንቲ ዕድል እያ፣ ተጠንቀቕ። ግዜ ኣለኒ ምሽ? ኣለካ። ክንደይ ክንበካ ግዜ? እዋ። ኣብ ኤግዛም ክንደይ ግዜ እዮም ድህቡኹም ንሓንቲ ሕቶ ክትምልሱ? ኣብ ኤግዛም ከከምቲ ዓይነት ኮርስ እንዲ። ከምዚኣ ተትመጽእ። እዋ። ከምዚኣ ተትመጽእ ደኣ እንድዒ፣ ግን ሓደ ደቂቕ ምተዋሃብኩኒ። በቃ ሕጂ ኤግዛም ስለ ዘይኮነ እዚ 30 ሰከንድ ክንበካ ኢና። ኣራይ፣ እተን ቾይስ ድገመለይ እሞ። እተን ቾይስ፣ ሓርነት ናቕፋ፣ ምድምሳስ ናደው እዝ፣ ህልቂት ወያነ ኣብ እግሪ መኸል፣ ኩለን። ስለዚ 30 ሰከንድ ጀሚራ ኣላ። 15 ካልኢት ተሪፈን ኣለዋ። ሴም፣ ቀልጢፍካ መልስ። እወ፣ ሕራይ። ኣብያት ካብ ኤግዛም እንታይ፣ 5 ሰከንድ ተሪፈን። ሕራይ፣ ናደው እዝ። ናደው እዝ ኣይመለስካየን። ኩለን እየን፣ ሴም። ኩለን እየን ኣብ መጋቢት ተፈጺመን። ኣብ መጋቢት 22 መጋቢት ናቕፋ፣ ሓርነት ናቕፋ ነይሩ። 17 መጋቢት 1988 ድማ ናደው እዝ ተደምሰሰሉ እዩ። ኣብ መጋቢት 1999 ስርሒት እግሪ መኸል ማለት እዩ። ስለዚ ኩለን እየን መልሲ ዝኾና። ሴም፣ ምስናይ ይቕሬቱ፣ ካልእ ግዜ ትዕወት ተስፋ ንገብር። ትምህርትኻ ክሰተልካ። ኣሜን፣ ኣሜን። ኣራይ፣ ብሩኽ መዓልቲ። የቐንየልና። ናብ ካልእ ሰብ ክንሰግር ኢና። ሄሎ። ሄሎ። መርሓባ። ኣነ ኣቤል በሃል። ኣቤል በሃል። ኣቤል። እወ። ኣቤል መን? ኣቤል እዮብ ይበሃል፣ ካብ ከስም ኣስመራ። ኣስመራ? እዋ። ካበይ ከባቢ? ኣባሻውል። ኣራይ ኣቤል፣ ቁፅሪ 3፣ 6፣ 7፣ 9 ኣለዋ። ቁፅሪ 7 ዶ ትገብረለይ? ቁፅሪ 7፣ ኣራይ። ተምሃራይ ዲኻ? እወ፣ ተምሃራይ። ኦኬ። ክንደይ ክፍሊ ኢኻ? ጂኦግራፊ ትመሃሩ እንዲኹም? እወ፣ 11 እየ። 11 ተማሂርካ ኣለኻ፣ ዝፍሉጥ እዩ። ምስ ጂኦግራፊ ምትእስሳር ኣለዋ? ኣራይ። ምስ ፊዚክስ እውን ክኸውን ይኽእል እዩ። ኦኬ። ሓራይ፣ ንኸይድ እታ ሕቶ ክንሪኣ ኢና። ኣራይ። ስለምንታይ እዩ በርቂ ምስ ተራእየ ደድሕሪኡ ነጎዳ ዝስማዕ? ስለምንታይ እዩ በርቂ ምስ ተራእየ ደድሕሪኡ ነጎዳ ዝስማዕ? እዋ። ኦኬ። ብሓንሳብ እንዲዮም ዝፍጠሩ? ክፍጠሩ ከለዉ ሰማይ? ሰሚዕኻ ኣለኻ? እወ፣ እወ፣ ሰሚዐካ ኣለኹ። ግን በርቂ ንሪኦ ቅድም፣ ድሓር ጽንሕ ኢልና ኢና ነጎዳ ንሰምዕ። ስለምንታይ? ቅድም እታ ሕቶ ዶ ክትደግመለይ ይቕሬታ? ስለምንታይ እዩ በርቂ ምስ ተራእየ ደድሕሪኡ ነጎዳ ዝስማዕ? እቲ ናይ ብርሃን ቅልጣፈ ልዑል ስለ ዝኾነ። ቅኑዕ መልሲ። ቅኑዕ መልሲ፣ ናይ ብሓቂ ንፉዕ ተምሃራይ። ሓራይ ኣቤል፣ እዋ። በርቅን ነጎዳን ኣብ ሓደ እዋን እዩ ዝፍጠር፣ ከምዚ እዋ። ዝበልናዮ። እዋ። ግን ብርሃን ስለ ዝቕልጥፍ ካብ ስፒድ ናቱ። እዋ፣ እቲ ስፒድ ሲ ዝዓበየ እዋ። ካብ ናይ ልክዕ ካብ ናይ ድምፂ። እዋ። ሓራይ፣ ገሊኡ ግዜ በርቂ ንርኢ ኢና፣ ግን ድምፂ ንሰምዕን ኢና። ኦኬ? እዋ። ገለ ኣስተውዒልካሉ ትኸውን? እዋ፣ እዋ፣ ኣሎ ሓደ ሓደ ግዜ። ሓደ ሓደ ግዜ ኣሎ፣ ግን ድምፂ የለን ማለት ኣይኮነን። እዋ፣ እቲ ኣብ እዝንና ኢና ዘይንሰምዖ፣ እዋ። ወይ ኣብ ርሑቕ ቦታ ኣሎ፣ ኣብኡ ተሪፉ ኣሎ እቲ ድምፂ ማለት እዩ። እዋ፣ እዋ። እምበር ግድን እዩ እቲ ድምፂ ክፍጠር። ሓራይ ኣቤል፣ ጽቡቕ መልሲ፣ 110 ኣውሒስካ ኣለኻ፣ እንታይ ንግበር? ንቐጽል፣ ንቐጽል። ንቐጽል፣ ሓራይ። ኣብ ካልኣይ ደረጃ ብዘይካ ቁፅሪ 4፣ 7ን 8ን ክትመርፅ ትኽእል ኢኻ ድኾነ? ቁፅሪ 2 ግበረለይ። ቁፅሪ 2። እዋ። ቁፅሪ 2 ምርጫ እንድያ? እዋ። ትፈልጣ ትኸውን ተስፋ ንገብር። ኧረ። ክንሪኣ ኢና ታሕተ ብሓንሳብ። ኧረ። ስለ ምርጫ ስለ ዝኾነ ሓንቲ ዕድል እያ ዘላትካ፣ ጥንቀቕ ኢልካ ክትምልስ ኣለካ ማለት እዩ። ኧረ። ናይ ፀሓይ መነፅር ማለት ኦኪያለ ንፈለማ ግዜ ክዝውተር ዝጀመረ ኣበየነይቲ ሃገር እዩ? ሀ ቻይና፣ ለ ኢጣልያ፣ ሐ ግሪክ፣ መ ፊንላንድ። ኣራይ ሓንሳብ ዶ ክትበኒ ግዜ? ኣራይ። እታ ሕቶ ክትደግመለይ? ናይ ፀሓይ መነፅር ማለት ኦኪያለ ንፈለማ ግዜ ክዝውተር ዝጀመረ ኣበየነይቲ ሃገር እዩ? ኣራይ። ሀ ቻይና፣ ለ ኢጣልያ፣ ሐ ግሪክ፣ መ ፊንላንድ። ቻይና። ቻይና? እዋ። ብግምት ድዩ ትፈልጣ ኢኻ? ኣነ ፈልጣ እየ። ትፈልጣ ኢኻ? እዋ። ብኸመይ ፈሊጥካ? ኣጋጣሚ ኣቐድም ኣቢለ ርእያ ነይረ። እዋ። እዋ። ኦ፣ ጽቡቕ ብጣዕሚ። ቻይና ኣብ ክንደይ ክፍለ ዘመን እዩ ነይሩ? መዓስ ነይሩ? ኣብ ከባቢ 12 ክፍለ ዘመን ገለ መስለኒ። ኦ፣ ኣይተኻኣልካን ወዲ። እዋ። ኣብ 12 ክፍለ ዘመን እዩ፣ እዋ። ኣብ ቻይና እዩ። ቁኑዕ መልሲ 330 ኮይኑልካ ኣሎ፣ ኣቤል። ንቐጽል። ንቐጽል። እዋ። ኣራይ ኣንበሳ። ስለዚ ብሳልሳይ ደረጃ፣ ብዙሕ ሕቶታት እዩ ተሪፉና ዘሎ። ብዘይካ ቁፅሪ 3፣ ተሓተተት የላን። ሓደ ሰብ ጥራሕ እዩ ናብዛ ሳልሳይ ደረጃ እውን በፂሑ። መሊስዋ ከዓ ይሱ፣ ንስኻ እውን ትምልሳ ተስፋ ንገብር። ኣራይ፣ ቁፅሪ 7 ግበረለይ። 7። እዋ። እዚኣ እውን ምርጫ እያ። ኣራይ። ቀጠልያ ባንዴራ ክንሪኣ ኢና ብሓንሳብ። ኣቤት፣ ኣቤት። ቀጠልያ ባንዴራ ኣብ ማእከላ ቀይሕ ከቢብ ዘለዋ ሃገር መን ትበሃል? እታ ባንዴራ ቀጠልያ፣ እዋ። ኣብ ማእከላ ኸ ከባብ ቀይሕ ኣላታ። ሕቶ ምርጫ ኣለካ። ኣራይ። ሀ ፓላው። እንታይ ኢልካኒ? ፓላው። ፓላው። ለ ባንግላዴሽ፣ ሐ ጃፓን፣ መ ኣርጀንቲና። እታ ሕቶ ክትደግመለይ ይቕሬታ? ቀጠልያ ባንዴራ ኣብ ማእከላ ቀይሕ ከቢብ ዘለዋ ሃገር መን ትበሃል? ኣራይ፣ እተን ክልተ። ፓላው፣ ባንግላዴሽ፣ ጃፓን፣ ኣርጀንቲና። ናይ ባንግላዴሽ። ባንግላዴሽ? እዋ። ትፈልጣ ነርካ ዋላ እዚኣ ኸ ወይስ? እዋ፣ ኣጋጣሚ እዚኣ ፈልጣ ነይረ። እዋ። እሞ ኣይተኻኣልካን ወዲ። እዋ። ቁኑዕ መልሲ። እዋ። 330፣ ስለዚ 660። 500። ኮይኑ ኣሎ። ነመስግነካ ኣቤል። የቐንየለይ ኣነ። ብሩኽ መዓልቲ። ኣበይ ኢኻ ትመሃር? ኣነ እምባሃራ። እምባሃራ። ኣራይ። ኣራይ። ቻው፣ ቻው። ብሩኽ መዓልቲ። ቻው። ኣብ ናይ መወዳእታ ክኸውን ይመስለኒ ዝድውል። ሕጂ ግን ሓንቲ ኮመንትስ ተሪፈናና ዘለዋ ኮመንትስ ክንሪአን ኢና። ኣብ ዩቲዩብ ዝተዘርግሐ፣ ኒኪ በርሀ፣ I'm happy እዚ መደብ ዘለኩም፣ ኩሉ ግዜ ምስ ደቅና ኢና ንሪኦ። ንሕና ኢና ከዓ ንትርጉመሎም። ስለዚ ብእንግሊዝኛ ሳብታይትል ኣብ ታሕቲ ጽሑፍ ተገበርኩምሉ ጽቡቕ እዩ ዝብል ርእይቶ ኣለዎ። ናሆር ተስፋሁነይ ድማ ተሰማሚዐሉ ኣሎ ነቲ ርእይቶ። ሃይለ ሚካኤል እያሱ፣ ከመይ ትኾኑ ኣዳለውቲ መደብ መልሲ ኣብ መስመር? መደብኩም ኣዘናጋዕን መሃርን እዩ፣ ቀጽልዎ። እቲ ብፍላይ ንኣባላት ምክልኻል ትገብሮ ምትብባዕ ዝነኣድ እዩ። ኣነ ምስ ስድራይ ዋላ ብቐጥታ ኣይንርከቦ፣ ግን ብጣዕሚ ኢና ንፈትዎ ኢልና ኣሎ። ካብ ሜልቦርን ኣውስትራልያ እዩ። ነመስግነካ። ሓንቲ ኮመንት ትህልወና እያ። ኤፍሬም ሃይለ እዩ። ከመይ ኣለኹም ደቂ ኤረይ? ኤርትራውያን ሓገዝ ክንገብረላ፣ ነዛ መደብ ሓገዝ ክንገብረላ እሞ እቲ ብልጫ ከተዕብይዎ፣ እቲ መደብ ክዓቢ ከማን ከመይ ጌርና ክንሕግዝ ከም ንኽእል ሓብሩና ኢሉ ኣሎ። እቲ ሽልማት ከነዕብዮ ኣይደለናን ንሕና፣ ብቐንዱ ነቲ ውድድር፣ ነቲ ሕቶን መልስን፣ ነቲ ሓበሬታን መልእኽትን፣ ነቲ ናይ ምዝናይ መንፈስ ስለ ዘድሃብናሉ ኢና። ስለቲ ተገዳስነትካን ሓሳብካን ግን ኣዚና ነመስግነካ። መደብና ኣብዚ ኢና ክንዛዝም፣ ሰዓትና ስለ ዝኣኸለ። ዝኸበርኩም ተኸታተልቲ፣ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ሰላም። ሄሎ፣ መርሓባ፣ ሰላም። ሄሎ።